ስርዓተ ምስትንፋስ ብውህደት ዝተፈላለዩ ኣካላት ዝቖመ እዩ። በዚ ስርዓት እዚ ንህይወት ወሳኒ ዝኾነ ኣየር ናብ ደም ናይ ምጽንባርን ዝተቓጸለ ኣየር ካብ ሰብነት ናይ ምውጻእን ዕማም ይሰላሰል። ጥዕና ዘለዎ ውህደት ኣካላት ስርዓተ ምስትንፋስ ካልኦት ስርዓታት ዕማማቶም ብግቡእ ንኸሰላስሉ ወሳኒ ግደ ዝጻወት እዩ። ኣብ ኣካላት ስርዓተ ምስትንፋስ ዘጋጥም ጸገማት ተጸላላዊ ሳዕቤናት ዘለዎን ከከም መጠኑ ክሳብ ሞት ዘብጽሕ ሓደጋ ዘኸትልን እዩ። ካብ ኣፍንጫ ናብ ትንሓግ፣ ካብ ትንሓግ ናብ ጎሮሮ፣ ካብ ጎሮሮ ናብ ክልቲኡ ሳምቡእ፣ ክልተ ሳምቡእ ኣብ ማእከል ናይ ኣፍ ልብና ማለት መሰናግለ ብቕድሚት፣ ሓኽሊ ብድሕሪት ከኣ ዓንዲ ሕቖ ዝርከባ ክልተ ከም ስፖንጅ ዓይነት መስተንፈሲ ኣካላት እየን። ኣብ ውሽጢ ሳንዱቕ ናይ መሰናግለ ከኣ ትርከብ ማለት እዩ። ኣፍ ልቢ ኢልና ብተለምዶ ንጽውዖ። እዚ ስርዓተ ምስትንፋስ እዚ ኣየር ካብ ደገ እቲ ንዓና ዘድልየና ኦክስጅን ይኣቱ፣ ካብ ውሽጢ ከኣ ካርቦን ዳይኦክሳይድ ንደገ ንኽወጽእ መቀያየሪ ማለት መለዋወጢ፣ ካርቦን ዳይኦክሳይድ ንደገ ክወጽእ ኦክስጅን ንውሽጢ ንኽኣቱ፣ እቲ ኦክስጅን ተመጺኡ ናብ ደም ተሓዊሱ ናብ ምሉእ ሰብነት ክዘውር፣ እቲ ካርቦን ዳይኦክሳይድ ከኣ ካብ ምሉእ ሰብነት ተበጊሱ ናብ ሳምቡእ መጺኡ ካብ ሳምቡእ ንደገ ከም ኣየር ኮይኑ ተቐይሩ ንኽወጽእ ዝሕግዝ ሓደ ካብቶም ስርዓታት ናይ ሰብነትና እዩ። ኦክስጅን እቲ ኣዝዩ ኣገዳሲ ዝበሃል ባእታ ኣብ ሰብነትና እዩ። ኩልና ከም ንፈልጦ ኣብ ኣየር ክሳዕ 21 ፐርሰንት ዝኸውን ናይ ኦክስጅን ኮንሰንትሬሽን ማለት ናይ ኦክስጅን ምልኣት ኣሎ። እምበኣር ብመገዲ ስርዓተ ምስትንፋስ እዚ ኦክስጅን ክንረኽቦ ንኽእል ኣብ ሰብነትና ማለት እዩ። ስለዚ ኦክስጅን ኣብ ሰብነትና ንኽኣቱ ብመገዲ ስርዓተ ምስትንፋስ ማለት ግልጺ ንምዃን ኣብቲ ኣልቪዮላይ ዝበሃል ክፋል ናይ ሳምቡእ ካርቦን ዳይኦክሳይድ ተሰኪሙ ዝመጸ ደም ነቲ ኦክስጅን ተሰኪሙ ዝመጸ ንፋስ ብውሽጢ ይቐያይሮ ማለት እዩ። ኦክስጅን ንውሽጢ ይኣቱ፣ ካርቦን ዳይኦክሳይድ ከኣ ንደገ ወጽእ። በዚ መሰረት እቲ ካርቦን ዳይኦክሳይድ ንደገ ወጺኡ ስለ ዘይጠቕመና እዩ ዝወጽእ ዘሎ። እቲ ኦክስጅን ግን ምስ ደም ተሓዊሱ ናብ ሰብነት ክኸይድ ከሎ ሓደ ኩሎም ዋህዮታት ናይ ሰብነትና ዝግባእ ስራሕ ንኽሰርሑ እዚ ኣየር እዚ ዘድልዮም። ንስርዓተ ምስትንፋስ ዘቑሙ ኣካላት ብቐጥታ ምስ ምግዓዝ ተደላዪ ኣየር ዝተኣሳሰር ነናቶም ዕማም ዘለዎም እዮም። ኣብዚ መስርሕ እዚ ዝተፈላለዩ ጸገማት እዮም ከጋጥሙ ዝኽእሉ። እዞም ጸገማት እዚኣቶም በብኣንፈቶም ንሓፈሻዊ መስርሕ ስርዓተ ምስትንፋስ ዝጸሉ ሳዕቤናት ኣለዎም። ብሓፈሻ ውህደት ኣካላት ስርዓተ ምስትንፋስ ንቐጻልነት ህይወት ዓቢ ጽልዋ ዘለዎ ምዃኑ እዮም ሓኻይም ዘረድኡ። ጸገማት ስርዓተ ምስትንፋስ ብብዙሕ ረቋሒታት ክንመቓቕሎ ንኽእል ኢና። ሓደ ካብቲ ረቋሒታት እንታይ እዩ? ተመሓላለፍቲ ዝበሃሉ ስርዓተ ምስትንፋስ ጸገማት ኣለዉ፣ ዘይተመሓላለፍቲ ዝበሃሉ ከኣ ኣለዉ። ብዓቢኡ እቲ ስርዓተ ምስትንፋስ ካብ ኣፍንጫ ስጋዕ ሳምቡእ ዝበጽሕ እንድዩ። ኣብዚ መንገዲ እዚ ኣብ ኣፍንጫ ድዩ፣ ኣብ ትንሓግ ድዩ፣ ኣብ ሳጹን ናይ ድምጺ ድዩ፣ ኣብ ጎረሮ፣ ኣብቶም ታሕተዎት ሰራውር ናይ ጎረሮ ድዩ፣ ኣብ ሳምቡእ ኣብቲ ቀንዲ ድዩ፣ ኣብ ዝኾነ መንገዲ ነቲ ኣየር ብዝግባእ ክኣቱን ክወጽእን፣ ምስ ደም ክሕወስን ካብ ደም ክወጽእን ዝዕንቅፍ ዝኾነ ይኹን ክህሉ ከሎ ጸገም ስርዓተ ምስትንፋስ ተባሂሉ ይጽዋዕ። ኣብዚ እቶም ገለ ጸገማት ዘይተመሓላለፍቲ ክኾኑ ይኽእሉ እዮም፣ እቶም ገለ ገለ ጸገማት ከኣ ተመሓላለፍቲ ክኾኑ ይኽእሉ እዮም። ካብ ሰብ ናብ ሰብ ብምስትንፋስ ዝመሓላለፉ ኣለዉ፣ ብምስትንፋስ ከኣ ዘይመሓላለፉ ኣለዉ። እቶም ጸገማት ግፍሕ ኢሎም ኣርእስቲ በርእስቲ ምናልባት ትጠቕሰለይ ትኸውን፣ ብኦም ክንሪኦም ንኽእል ኢና ማለት እዩ። ጸገማት ስርዓተ ምስትንፋስን ጠንቅታቶምን ብርክት ዝበሉ እዮም። እዞም ጸገማት ብባህሪ ጠንቆም ምስ ዝልለዩ ግን ኣብ ተመሓላለፍን ዘይተመሓላለፍን ዝብሉ መቓናት ክቕመጡ ይኽእሉ። እዞም ጸገማት እዚኣቶም ከከም ዕቤት ጽልውኦም ንመስርሕ ስርዓተ ምስትንፋስ ናይ ምቅዋስ ዓቕሚ ዘለዎም ኮይኖም ብኣጋ ሕክምናዊ ኣልያ ምስ ዘይረኽቡ ዝኸበደ ሳዕቤን ዘኸትሉ እዮም። እቶም ሓፈሻዊ ጸገማት ናይ ስርዓተ ምስትንፋስ እንታይ እዩ? ናይ ኦክስጅን ምትሕልላፍ ዓፅዮም እቲ ዝግባእ ናይ ኦክስጅን ድሌት ኣብ ሰብነት ንኸይንረክብ ዝዓግቱና እዮም። እዚኦም ከዓ ከምቲ ቅዲመ ዝበልኮ ካብ ኣፍንጫ ስጋዕ ሳምቡእ ዝኣትዉ እዮም። ብሓፈሽኡ ክንመቕሎም ከለና ግን ላዕለዋይ ስርዓተ ምስትንፋስ ዝበሃል ካብዚ ላዕለዋይ ክፋል ናይ ጎረሮ ማለት ሳጹን ናይ ድምፂ ክሳብ ኣፍንጫ ንደገ ዘሎ እዩ። ካብኡ ንታሕቲ ከዓ ክሳዕ እቲ ዝደቐቐ ዋህዮ ናይቲ ሳምቡእ ዘሎ ክፋል ከዓ እዚኦም እቶም ታሕተዋይ ጸገማት ስርዓተ ምስትንፋስ ዘምፅኡ ክፋል እዮም ማለት እዩ። ሕጂ እቲ ላዕለዋይ ስርዓተ ምስትንፋስ ዘምፅኡ ንምሳሌ ከም ኣለርጂ ናይ ኣፍንጫ፣ ሰኖሳይትስ ዝበሃል ኣሎ። ደቀቕቲ መገድታት ካብ ኣፍንጫ ስጋዕ ሓንጎል ዝዝርግሑ፣ ንሳቶም ክሓሙ ከለዉ ሴኖሳይትስ ዝበሃል በዚ ናይ ሕክምና ኣፀዋውዓ። ካልኣይ፣ ኣብ ናይ ጎረሮ ከዓ እዚ ብተለምዶ ሓናት ንብሎ፣ ሓናት፣ ቶንሲላይትስ፣ ኣብቲ ከባቢ ዘለዉ በዓል ዓንቀር ኮታ ስጋዕ እቲ ሳጹን ሳንዱቕ ዘለዎ ከባቢ፣ ላሪንጎ ፋሪንጎ ፕሮብሌም ናይ ስርዓተ ምስትንፋስ ኣለዎ ማለት እዩ። እቲ ካልኣይ ክፋል ኣብ ታሕቲ ዘሎ ካብ ጎረሮ ንታሕቲ ናብ ውሽጢ ሳምቡእ ዝኣቱ ከዓ ከም በዓል ብሮንካይትስ ንብሎ፣ ናይ ብሮንከስ ረኽሲ፣ ናይቲ ሳምቡእ ቀንዱ ከም በዓል ኒሞንያ ክኸውን ይኽእል እዩ። እዞም ዘይተመሓላለፍቲ ከም በዓል ኣዝማ ንብሎም እውን ኣለዉ። ካልእ፣ ምስኡ ተተሓሒዞም ዝኸዱ ከዓ ምስ ሕማም ልቢ ተተሓሒዙ ዝለዓል ናይ ሳምቡእ ሕማማት ከዓ ኣለዉ። ኣብዚ ጉዳይ እዚ ክንዛረበሉ ቁሩብ ስቕጥ ከነብለሉ እንደሊ ከዓ ብፍላይ ኣብዚ ሎሚ እዋን ኣፀቢቕና ክንሰርሓሉን ክንተግሃሉን ዝግባአና ሕማም ቲቢ ኣሎ። ካልእ እዞም ዘይተመሓላለፍቲ ከም በዓል ካንሰር እውን ኣለውና ማለት እዩ። ስርዓተ ምስትንፋስ ብውህደት ኣካላት ናይቲ መስርሕ ዝሰላሰል እዩ። በዚ መንፅር ጸገማት ስርዓተ ምስትንፋስ ንሓድሕዶም ዝጸላለውን ብኣጋ ሕክምናዊ ምትእትታው ምስ ዘይግበረሎም ንሓፈሻዊ ስርዓት መስርሕ ምስትንፋስ ብኣሉታ ዝጸልውን እዮም። በዚ መንፅር ዝኾነ ሕማም ስርዓተ ምስትንፋስ ግዜ ምስ ዝወስድ ንበዓል ጠንቂ ካልእ ሕማም ስርዓተ ምስትንፋስ እዩ ዝኸውን። ኣብ ስርዓተ ምስትንፋስ ዘጋጥሙ ጸገማት ይንኣሱ ይዕበዩ ብኣጋ ሕክምናዊ ኣልያ እንተዘይረኺቦም ዝዓበየ ጸገም ንኽስዕብ ባብ የርሕዉ። ኦኬ፣ እቶም ጸገማት ሕጂ፣ ሕማማት ስርዓተ ምስትንፋስ ካብ ላዕሊ ይኹን ካብ ታሕቲ ነናሓተቶም ተጸላለውቲ እዮም። ንምሳሌ ብብዝሒ እዚ ሕብረተሰብና ዝሓሞም ዓይነት ሕማማት እዞም ብቫይረስ ዝጠንቁ ሕማም ዝመፁ ከም በዓል ጉንፋዕ ንብሎ ኢንፍሉዌንዛ፣ እዚኣቶም ናይ ቫይረስ ሕማማት እዮም። እቶም ናይ ቫይረስ ሕማማት ብፍላይ ሕጂ ኣብዚ ወቕቲ እዚ፣ ኣብ ደረቕ ንፋስ ኣብ ዝህልወሉ እዋን፣ ብብዝሒ ተላዒሎም፣ ገለ ጸገማት ኣብ ሰባት እዚ ንሪኦ ዘለና ማለት እዩ። ከም ሰዓል፣ ጸረርታ፣ ረስኒ፣ ቅርጥማት፣ ርእሰይ ዝብልዎ፣ ኣብ ዓበይትን ኣብ ንኣሽቱን ኣብ ኩሉ ክሊ ዕድመ፣ ከጥቅዕ ዝኽእል እዩ ማለት እዩ። ሕጂ ምስ ተበገሰ እቲ ሕማም ንግዚኡ ከም ዝኾነ ሰብ ብጸረርታ ክብገስ ይኽእል፣ ብቓንዛ ናይ ጎረሮ ክብገስ ይኽእል፣ ምህንጣስ ኣሎ፣ ምስዓል ኣሎ። መዓልትታት ምስ ወሰደ ሽዑ እቲ ብቫይረስ ዝጸንሐ ናብ ናይ ባክተርያዊ ዓይነት ሕማም ይሰጋገር። እዚ ናይ ባክተርያ ሕማም ምስ ተሰጋገረ ካብቲ ናይ ቫይረስ ሕማም ንላዕሊ ነቲ ስርዓተ ምስትንፋስ ከጥቅዕ ዝኽእል ይኸውን ማለት እዩ። ሕጂ ብላዕለዋይ ስርዓተ ምስትንፋስ ዝጀመረ ናይ ጉንፋዕ ሕማም ኣብ ታሕተዋይ ስርዓተ ምስትንፋስ ኣብ ኒሞንያ ክሰጋገር ይኽእል እሞ እቲኦም ኒሞንያ ማለት ሕጂ ረኽሲ ናይቲ ቀንዲ ስጋ ናይቲ ሳምቡእ ማለት እዩ። ኒሞንያ እንድሕር ተሰጋጊሩ ከዓ፣ ሳምቡእ ምዕናው ኣሎ። ኣብቲ ከባቢኡ ዝርከቡ ኣገደሲ ዝበሃሉ ኣካላት ክሳዕ በዓል ልቢ እውን ክትንክፍ ይኽእል እዩ። ነቲ ሰብ እውን ሕማም ጥራሕ ዘይኮነሲ ንህይወት ዝፈታተን ኣብ ሞት ከብፅሕ ዝኽእል ኩነታት ይመጽእ እዩ ማለት እዩ። ጸገማት ስርዓተ ምስትንፋስ ንኻልኦት ንህይወት ኣገደስቲ ዝኾኑ ስርዓታት ብቐረባ ይጸልዉ። እቲ ስርዓት ብቐንዱ ምስ ህይወት ቀጥታዊ ምትእስሳር ምስ ዘለዎ ባእታ ኦክስጅን ዝተኣሳሰር ስለ ዝኾነ፣ ጸገማት ስርዓተ ምስትንፋስ ኣብ ካልኦት ስርዓታት ጸገማት ንኽስዕብ ጠንቂ ዝኾነሎም ብዙሓት ኣብነታት ኣለዉ። ሕጂ ብቐንዱ እቲ ስርዓተ ምስትንፋስ ከምቲ ቅድም ኢለ ዝሓበርክዎ ናይ ኦክስጅን ናይ ካርቦን ዳይኦክሳይድን ምቅይያር እዩ። ካርቦን ዳይኦክሳይድ ስለ ዘየድልየና እዩ ካብ ሰብነትና ዝወፅእ ንደገ። ኦክስጅን ከዓ ስለ ዘድልየና እዩ ካብ ደገ ንውሽጢ ዝኣቱ። ሕጂ እዚኦም ብዝግባእ ክቀያየሩ እንድሕር ዘይክኢሎም ኣብ ሙሉእ ሰብነት ኦክስጅን ይውሕድ፣ ካርቦን ዳይኦክሳይድ ይበዝሕ። ኩሎም ዋህያታት ናይ ሰብነት ኦክስጅን ስለ ዝወሓዶም ኣብ ምድኻም ቀፂሎም ከዓ ናብ ምማት ይሰግሩ ማለት እዩ። ካልእ ልቢ ንባዕላ እቲ ደም ትጭንጉዕ ንሳ እያ። ሰብነት ከዓ ኩሉ ግዜ ደም እንድሕራይ ደኣ ኦክስጅን ውሒድዎ ብናይ ሓንጎል ትእዛዝ ንልቢ ቀልጢፍኪ እቲ ዘድሊ ኦክስጅን ኣብ ሰብነት ኣዛውሪ ዝብል መልእኽቲ እዩ ዘመሓላልፍ። ልቢ ንዕኡ መልእኽቲ ከተመሓላልፍ ክትብል ካብ ዓቕማ ንላዕሊ ስራሕ ክትሰርሕ ምስ ጀመረት ኣብ ምሕባጥን ቀፂላ ከዓ ናብ ሕማምን ናብ ውድቀትን ትሰግር ማለት እዩ። ብቐንዱ ዋላ ንደቃይቕ ይኹን ንሰከንድታት ጠጠው ክብል ዘይክእል ብኦክስጅን ከዓ ስርዓት ናይ ሓንጎል ወይ ድማ እቲ ነርቬስ ሲስተም ዝበሃል ከዓ ኣለና። ሕጂ እቲ ማእከላይ ናይ ሓንጎል ክፋል ብደይ ኦክስጅን ክቕፅል ስለ ዘይክእል ሳምቡእ እንድሕራይ ደኣ ብቐጥታ ቀልጢፉ ኦክስጅን እቲ ዘድሊ ዓቕን ሓንጎል ከብፅሕ ዘይከኣለ ሓንጎል ፕሮፐር ዝኾነ እቲ ቀንዲ ስርሑ ክሰርሕ ኣይክእልን እዩ። እሱ ክሰርሕ ተዘይክኢሉ ከዓ ኩሉ ሰብነት ብኡ ስለ ዝእዘዝ ካብ ስራሕ ወፃእ እናኾነ ኸይድ። ስለዚ ስርዓተ ምስትንፋስ ዘይትንክፎ ክፍሊ ናይ ኣካላት ናይ ሰብነትና የለን። ኩሉ ኣካላት ናይ ሰብነትና ብስርዓተ ምስትንፋስ እናተሓገዘ እዩ ዝሰግሮ። ኦክስጅን ዝተባህለ ጽሩይ ኣየር ንህይወት ወሳኒ እዩ። ሰብ ብዘይ እኹል መጠን ኦክስጅን ክነብር ኣይክእልን። ስርዓተ ምስትንፋስ ነዚ ባእታ እዚ ናብ ሰውነት ኣብ ምእታው፣ ዝተቓጸለ ኣየር ድማ ካብ ሰውነት ኣብ ምውጻእ ዝነጥፍ ስርዓት እዩ። በዚ መንጽር ኣብ መዓልታዊ ህይወትና ኣብ ከባቢና እነስተንፍሶም ነገራት ብዘይካ ጽሩይ ኣየር ኦክስጅን ካልእ ንጥረ ነገር ዝሓዘሉ ምስ ዝኾኑ ንጸገማት ዘቃልዕ እዩ። ኬሚካላት፣ ትኪ፣ ሳሙናታት፣ በረኪና፣ ዕምባባታት ዝኣመሰሉን ዘመንጭዎ ሽታታት ብምስትንፋስ ናብ ስርዓተ ምስትንፋስ ዝኣቱ ምስ ምዃኖም ጥንቃቐ ዘድልዮም እዮም። ብደረጃ ሕብረተሰብ ክረአ ከሎ ሓደ እቲ ንስርዓተ ምስትንፋስ ዝትንክፉ ነገራት ከወግዶም ዝኽእልን ከወግዶም ዘይክእልን ኢልና ኢና ክንፈልዮም ንኽእል። ንምሳሌ ንፋስ መፂኡ ዶሮና እንድሕር የምፅእ ኣሎስ ከነወግዶ ኣይንኽእልን ኢና። እዚ ናይ ባህሪ ስለ ዝኾነ ነዚ ባህሪ እዚ ከነወግዶ ይንኽእል ኢና። ሕማማት እውን ከም በዓል ኢንፍሉዌንዛ እንድሕር መፂኦም ከፊላዊ ከነወግዶም ንኽእል ኢና፣ ግን እቲ ሕብረተሰብ ነናሓድሕዱ ተጣሚሩ ስለ ዝነብር ክሰጋገር ብቐሊል ይኸውን ማለት እዩ። ሕጂ እዞም ክውገዱ ዘይክእሉ ክንውግዶም ዋላ ኣይንኽኣል፣ እቲ ናቶም ጸገማት ግን ከነውሕዶ ንኽእል ኢና። ንምሳሌ ኣብዚ ከባቢ እዚ እንድሕር ደኣ ዶሮና ዘለዎ ከባቢ ኮይኑ እቲ ከባቢ ዶሮና ንኸይከውን ኣግራብ ኢኻ ትዘርኣሉ። እንድሕራይ ደኣ ፋኛቱራ ተኸፊቱ ኣሎ ኣብዚ ከባቢ፣ ነቲ ፋኛቱራ ከም ድዕጾ ትገብር። ኣብዚ ከባቢ ሰብ ብዘይ ኣገባብ እንድሕራይ ደኣ ኬሚካላት ትጥቀም ኣሎ ኮይኑ ተረዳዲእካ እቲ ኬሚካላት ክጥቀም ከም ዘይብሉ፣ ኣብ ውሽጢ ገዛና እውን መዓጹን ፍኒስትራን ብዝግባእ ዝኽፈት ትዕጾ ክኸውን ኣለዎ። ምኽንያቱ ኣብ ሓደ ዕጹው ገዛ እኹል ብርሃንን ንፋስን ዘይኣትዎ እንድሕር ኮይኑ እቲ ሰብ ናይ ስርዓተ ምስትንፋስ ሽግር ከጋጥሞ ይኽእል እዩ። እቶም ንጥቀመሎም ኣብ ገዛና ዘለዉ ኬሚካላት ከዓ ትሕዝቶኦም ፈሊጥና ክንጥቀመሎም ጽቡቕ እዩ። ዝረኸብናዮ ጨና ካብ ዕዳጋ ገዚእካ ጥዒማትኒ ኢልካ ኣብ ገዛ ክትጥቀመሉ ናቱ ዝኾነ ሳዕቤን ኣለዎ። ብፍላይ ምስ ክኢላታት እናተወከሱ እንተዝገብርዎ እዚ ህዝቢ ጽቡቕ ምኾነ። ዕቡጥ፣ ዕጹው፣ መእተውን መውፅእን ንፋስ ዘይብሉ ክፍሊ፣ ዝተዓብዐበ ቦታ፣ ኮታ ንፋስ ብዝተፈላለየ ኣንፊ ዘይኣትዎ ቦታ፣ ንመስርሕ ስርዓተ ምስትንፋስ ብኣሉታ ዝጸሉ እዩ። ኣብ ዕጹው ቦታ ዝወሓደ ባእታ ኦክስጅን እዩ ዘሎ። ኣብ ዝተዓብዐበ ቦታ ዝወሓደ ባእታ ኦክስጅን እዩ ዘሎ። ስለዚ ሰብ ዝነብረሉ፣ ዝመሃረሉ፣ ዝእከበሉ፣ ተኣኪቡ ዝገዓዓዘሉ፣ ካልእን ንፋስ ብቐሊሉ ዝኣትዎ እንተኾነ ኣዝዩ ተመራጺ እዩ። ኣብ ሕብረተሰብና ቁሪ ከም ጠንቂ ሕማም ስርዓተ ምስትንፋስ ናይ ምውሳድ ግጉይ ርድኢት ኣሎ። ክሊማ ምስ ምዝሓልን ዋዕን ምትእስሳር ዘለዎ ነገር እዩ። ለውጢ ክሊማ እውን ምስ ምቅይያር ኣመጋግባ፣ ንዕኡ ዝቃደው ኣከዳድናን ጥራይ ዝተኣሳሰር እዩ። ቁሪ፣ ዛሕሊ ጠንቂ ንሕማማት ስርዓተ ምስትንፋስ እዩ ዝብል ግን ግጉይ ምዃኑ እዮም ሓኻይም ሃገርና ዘረድኡ። ተፈጥሮ ዝዓደለና ቆርበትና ዓቢ ናይ ምክልኻል ክፋል እዩ። ሕጂ ሰባት እንድሕራይ ደኣ ንፋስ በዚ ሓደ ማዕጾ ተኸፊታ ብሓንቲ ጩራ ኣትያሲ ቆርበት በሲዓ ናብ ሳምቡእ ኣትያ ንሳምቡእ ሕማም ናይ ሳምቡእ ከተምጽእ ትኽእል፣ ኒሞንያ ከተምጽእ ትኽእል እዩ ዝብል ሕብረተሰብ። ካብ ብዙሓት ሰባት እውን ከምኡ ኢኻ ትሰምዖ። ካብ ሓንቲ ብኣውቶቡስ ዝጓዓዙ ሰባት እቶም ሕማም ኣየምጽእን እዩ ዝብሉ ይውሕዱ ካብቶም ሕማም የምጽእ እዩ ዝብሉ። ሕጂ ብስነ ፍልጠታዊ መንገዲ እንተርኢና፣ ንፋስ መጺኡ ቆርበት በሲዑ ናብ ውሽጢ ሰብነት ኣይኣቱን እዩ። እንድሕር በሲዑ በዚ ሓደ ወገን ክኣቱ ዝኽእል ኮይኑ፣ በሲዑ በዚ ሓደ ወገን ዘይወፀሉ ምኽንያት ወላ ሓንቲ የብሉን። ስለዚ ናብ ሳምቡእ ብደገ ቆርበት ከፊቱ ዝኣቱ ንፋስ ወይ ቁሪ የለን። እዚኣ ኩሉ ሰብ ክርድኣ ዘለዎ እዩ። እቲ ሕማም በፍንጫ ወይ ከዓ ብኣፍ ጥራሕ እዩ ክኣቱ ዝኽእል። እዚ ከዓ ኣብ ተዓፅወ ክፋል ናይ ገዛ ድዩ ናይ መኪና ድዩ ናብ ዝኾነ ቦታ እንድሕር ዕፁው ኮይኑ ሓደ ዝሓመመ ኣሎ፣ እቶም ካልኦት ከዓ ዘይሓመሙ እንድሕር ኮይኖም እቲ እስትንፋስ ናይቲ ሕሙም ምስ ወፀ ኣብ ኣየር ከምዚ ድሮፕሌትስ ኢና ንብሎ፣ ናይቲ ሕሙም ሰብ ዝሓዙ ባክተርያ ድዮም ቫይረስ ድዮም ኣብዚ ኣየር ይዝረቡ እሞ እቲ ካልእ ሰብ ከዓ ምስኡ ስለ ዘሎ ይስሕቦ። ስሒቡ ናብ ሳምቦ ምስ ኣተወ እዚ ናብ ሕማም ዝቕየር። ከፋት እንድሕር ኮይኑ ግን በቲ ሓደ ወገን ዝኣተወ ንፋስ በቲ ሓደ ወገን ወፂኡ ስለ ዝኸይድ እቲ ሕማም ካብቲ ገዛ ስለ ዝወፅእ ነቲ ሰብ ኣይሕምሞን እዩ። ኣይሕምሞን እዩ ክንብል ከለናስ ዋላ እንተሰሓቦ እቲ ሰብ ብውሑድ ዓቐን እዩ ዝወስድ። ኣብ ሕማማት ሕጂ እንታይ ኣሎ? ዓቐን ናይቲ ሕማም ዝበሃል ኣሎ። ንምሳሌስ፣ ብ100,000 እንድሕራይ ደኣ ዝኾነ ሰብ ክሓምም ዘይክእል ኮይኑ ብ100,000 ማይክሮ ኦርጋኒዝምስ እንድሕራይ ዕፁው ኮይኑ ግን ሚልዮን ወይ ከዓ 5 ሚልዮን ማይክሮ ኦርጋኒዝም ክወፅእ ምስ ኩሉ ክስሕቦ እዩ። ከፋት እንድሕር ኮይኑ ግን እቶም ዝተረፉ ንፋስ ሒዝዎም ክኸይድ፣ እቶም ውሑዳት ኣባኻ እንተኣትዮም ግን ዓቐኖም ውሑድ ስለ ዝኾነ ንኽትሓምም ኣይደፋፍኣካን እዩ ማለት እዩ። ገለ ጸገማት ስርዓተ ምስትንፋስ እትነብረሉ ከባቢ፣ እተዘውትሮ ምስ ጽሬትን ብከላ ኣየርን ምትእስሳር ዘለዎም ነገራት ብምቕያር ጥራይ ክፍወሱ ዝኽእሉ እዮም። መብዛሕትኦም ኣብ ኣነባብራና እነዘውትሮም ነገራት ንጽሩይ ኣየር ዝብክሉ፣ ናብ ሰውነትና ዘይጽሩይ ኣየር ንኽኣቱ ዝድርኹን እዮም። በዚ መንጽር ካብ ዝተፈላለዩ ብከላታት ኣየር ከስዕቡ ዝኽእሉ ክንጥንቀቕ ውሕልነት እዩ። ኦኬ፣ ሕጂ ካብ ደረጃ ስድራ እንዲና ንብገስ ዘለና። ሽጋራ እንታይ እዩ ጽልዋኣ? ብብዙሕ ስለ ዝተዘርበ ምድግጋም እዩ ክኸውን። ብቐንዱ ግን፣ እቲ ካብ ሽጋራ ዝወፅእ ትኪ ይኹን እቶም ካልኦት ኬሚካላት ናብቲ ሰብነት ምስ ኣተዉ እንታይ እዮም ዝገብሩ ኢልና ክንርኢ ደስ ይብለኒ። ሓደ ሳምቡእ እንድሕራይ ደኣ ሽጋራ ዘትክኽ ሰብ ኮይኑ ኣብ ውሽጢ እቲ ሳምቡእ እንታይ እዩ ዘሎ? ከምዚ ሓንቲ ቀንዴል ወሊዕና ናብ ኢድና ኣብ ልዕሊኣ እንተንገብሮ ነርናስ እቲ ጸለሎ ናይቲ ቀንዴል ኣብ ኢድካ እዩ ዝመጽእ። ወይ ኣብ ሓደ ክሽነ እንድሕር ርኢናስ እቲ ሩፍ ናይቲ ክሽነ እቲ ላዕላይ ናሕሲ እንታይ ዝመስል? ጸሊም እዩ ዝመስል። ሽጋራ ዝሰቲ ሰብ ከዓ ከምኡ ኮይኑ ኣሎ። ሕጂ እዚኣ ብቐሊል ኣገባብ ማለት እዩ። ሕጂ ነቲ ናይ ኦክሲጅን ናይ ካርቦን ዳይኦክሳይድ ናይ ምልውዋጥ መስርሕ ንዕኡ ጥራሕ ይኽልክል ዘይኮነስ ዘይድልዩ ኬሚካላት እትዩ ኣብ ስርዓተ ምስትንፋስ ከም ካንሰር ወይ እውን ነቶም ብደይ ኦክሲጅን ከጥቅዑ ዝኽእሉ ባክተርያታት ኣናይሮቢክ ባክተርያ ዝበሃሉ ንዕኦም ጽቡቕ ሜድያ ኮይኑ ንስርዓተ ምስትንፋስ እናጎድኦ እናጎድኦ እዩ ዝኸይድ። ኣብ ስድራ ቤት እንተሎ ኮይኑ ሕጂ እቲ ዝሰቲ ዘሎ ኣካል ጥራሕ ዘይኮነስ እቶም ቆልዑ እውን ከይተረፈ ብኸምኡ ይጥቅዑ ማለት እዩ። ነፍሰ ጾር ኣደ እንድሕር ኮይና ካብኣ ብመገዲ ደም ኣብቲ ዕሸል ይመሓላለፍ እሞ እቲ ቆልዓ ኣብ ከብዲ ኣዲኡ ከሎ እዚ ናይዚ ሕማማት ፀገም ይመፅእ። እቲ ዝለዓለ ክፋል ናይቲ ናይ ስርዓተ ምስትንፋስ እንድሕር ሓንሳእ ተጎዲኡ ከዓ ብምሉኡ ኣብ ሰብነት ዘሎ ስርዓታት ይጉዳእ ማለት እዩ። ሕጂ ንሽጋራ ንጎኒ ገዲፍና፣ ምክንያቱ ኩሉ ሕብረተሰብ ስለ ዝፈልጦ፣ ካልኦት ግን ንሕና ዘይንርድኦም ኣሸገርቲ ኩነታት ግን ኣብ ስድራ ቤትና ኣለዉ። ካርቦን ዘለዎ ፈሓም፣ ፔርሙስ፣ እዚ በሬኪናታት ኣብ ገዛ ንጥቀመሉ፣ ሳሙና ተፈላለየ ዓይነት ጨና ዘለዎ፣ ጨና ናይ ክዳን፣ ናይ ሰብነት፣ ኣብ ውሽጢ ገዛኻ ዘሎ ኦሞዲታ፣ ንሰርሓሉ መግቢ፣ ሽጉርቲ ክቕሎ ከሎ ድዩ፣ እዚኦም ንባዕሎም እዞም ጨናታት ዳይረክትሊ ትኺሎም ነቶም ስርዓተ ምስትንፋስ እዮም ዝጎድኡ። ኣብ ደገ እንተወፂና እውን ብርቱዕ ትኪ እናነዝሓ ዝኸዳ መከላኸሊ ትኪ ዘይብለን ሊድ ባተሪታት ካብ ጋራጃት ትወፅእ ዝኾነ ፈሰስቲ ናይ መካይን ምቅያር ኣብ ጥራይ ጎልጎላ መገዲ ዝፈስስ ንሱ እውን ንባዕሉ ሓደ ሽግር ኣለዎ። ብግቡእ ዘይተሃደሙ ወይ ዘይተኸድኑ ፋኛትራታት ፀገም ኣለዎ። ኣበየ ከባቢኡ ዝጓሓፉ ጓሓፋት ጨና ዘምፅኡ እዚኦም ፀገማት ኣለዎም። ንመልክዕ ደስ ዘብሉና ኣብ ውሽጢ ካንሸሎና ዝርከቡ ዕምባባታት ምስ ጥዕና ዝጓዳእ ጥዑም ጨና ዘውፅኡ ኣለዉ። ሕጂ ጥዑም ኢልካ ኢኻ ትሽትቶ፣ ግን ኣብ ሰብነት ኣትዩ ጉድኣት የምፅእ። ኣብዚ ስራሕ ሕጂ ዘጋጥመና እንታይ እዩ? ኣብ ገዝኦም ዕምባባታት ህልዎም እሞ ቀፃሊ ብኣዝማ ተታሒዝና እንዳበሉ ይመፁ። ኣብ መወዳእታ እቲ ሓበሬታ ምስ ሃብካዮም ከይዶም ኣስተውዒሎም ነቲ ዕምባባታት ምስ ኣልግስዎ ኣብ ንቡር ህይወት ዝምለሱ ሰባት ኣዝዮም ብዙሓት እዮም። ጥዕና ኣካላት ስርዓተ ምስትንፋስ ንምውሓስ ብዝሒ ፈሳሲ ምውሳድ ሓደ ካብ ሜላታት መንብሮ እዩ። ዝተመጣጠነ መግቢ ምውሳድ እውን ንኣካላት ስርዓተ ምስትንፋስ ናቱ ድርኺት ዘለዎ እዩ። ጎኒ ጎኒ እዞም ዝተጠቕሱ ምንቅስቓስ ኣካላት፣ እንቃዕ እንቃዕ ንኸተስተንፍስ ዝድርኹኻ ስፖርታዊ ንጥፈታት ንጥዕና ስርዓተ ምስትንፋስ እወታዊ ጽልዋ ከም ዘለዎም እዮም ሓኻይምና ዘገንዝቡ። ሕጂ እቲ ኣመጋግባ ብቐንዱ ፈሳሲ ንስርዓተ ምስትንፋስ ኣዝዩ ሓጋዚ። ማይ ብብዝሒ ዝሰቲ ሰብ እንድሕር ኮይኑ ብኡ መጠን ነቶም ጠቐምቲ ዝኾኑ ዓኽታ ኣብ ስርዓተ ምስትንፋስ ዝፍልፍሉ እንድሕር ማይ ዝሰቲ ኮይኑ ሰብ ንሳቶም ይረቁሉ እሞ ነቶም በፍንጫ ተሳሒቦም ናብ ውሽጢ ሰብነት ክኣትዉ ዝደልዩ ባእታታት ንዕኦም ኣብ መገዲ ዓጊቱ ዝሕዞም ከምዚ ጨጉሪ ዝመስል ክፋል ናይቲ ጎረሮ ኣሎ። ካብ ጎረሮ ስጋዕ ታሕቲ እቲ ቱቦታት ንስርዓተ ምስትንፋስ። ሕጂ ንሳቶም እቲ ዓኽታ እንድሕር ረቂቕ ኮይኑ ሰብ ኖርማል እሕሕ ኢሉ ድዩ ዋላ ስዒሉ ንደገ የውፅኦም እዩ። ስለዚ ፈሳሲ ንዝኾነ ይኹን ሰብ ኣዝዩ ጠቓሚ እዩ። ኣብዚ ከበሳ ብዙሕ ማይ ስለ ዘይንሰቲ እሱ ሽግር ኣለና። ስለዚ ማይ እንተሰትዩ ሰብ ተቐዳመይቲ ሪኮመንዴሽን ማለት እዩ። ካልእ ምንቅስቓስ። ኣብ ምንቅስቓስ ሳምቡእና ዘይንቀሳቐስ ሰብ እንድሕር ኮይኑ ኣብ ዓራት ዝውዕል ንበል ወይ ከዓ ኮፍ ኢሉ ዝውዕል እንድሕር ኮይኑ እቲ ንሰብነቱ ዘድልዮ ኦክሲጅን ኣዝዩ ውሑድ እዩ። ምክንያቱ ኣይሃልኽን እዩ ዘሎ እቲ ኦክሲጅን። ስለዚ እንታይ ይገብር እቲ ሰብ? ንእሽተይ ክፋል ናይ ሳምቡእ ጥራሕ ትጥቀመላ። እቲ ዝተረፈ ክፋል ናይ ሳምቡእ ዳርጋ ኮፍ ኢሉ እዩ ዝውዕል ማለት እዩ። ስለዚ ኣብ መዓልቲ ንዝተወሰነ ሰዓታት ድዩ ዋላ ደቓይቕ ንምሉእ ሰብነትካ ሳምቡእካ ከግፍሖ ከፅብቦ ዝኽእል ምስትንፋስ ማለት ብዙሕ ኣየር ክእቱ ከውፅእ ዝኽእል ዓይነት ኤክሰርሳይዝ ምግባር ኣዝዩ ሓጋዚት እያ። እዚ ኤክሰርሳይዝ እዚ ብዓብዩ ነቲ ዓኽታ ንደገ ከም ዝወፅእ ይገብር። ካልእ ከዓ ብምሉኦም እቶም ዋህዮታት ናይ ሳምቡእ እንድሕር ትጥቀመሎም ኮንካ ኩሉ ግዜ ህይወታውያን ኮይኖም እዮም ዝነብሩ። ዘይጥቀመሎም እንድሕር ኮንካ ግን ካብ ግዜ ናብ ግዜ እንዳመኾኑ እንዳመኾኑ እዮም ዝኸዱ እቶም ዋህዮታት። ስለዚ ዋላ ኣብ ዓራት ደቂሱ ዘሎ ሕሙም ዘይንቀሳቐስ ስድራ ቤት ከንቀሳቕስዎ ክኽእሉ ኣለዎም። ንምሳሌ ብስትሮክ ኣትዮም ኣብ ዓራት እንድሕር ደቂሶም ኣለዉ ኮይኖም ብሰንኪ ምድቃስ እቲ ገለ ክፋል ናይ ሳምቡእ ስለ ዘይጥቀሙሉ ሃይፖስታቲክ ኒሞንያ ዝበሃል ሕማም እዮም ዝሓሙ። እዚ ሕጂ እቲ ሳምቡእ ስለ ዘይክፈት ዘሎ እዩ። እንድሕር ዘይትጥቀመሉ ኣለኻ ኮይንካ እቲ ክፋል ናይ ሳምቡእ እንታይ ኮይኑ ኣሎ ማለት እዩ? ኣብኡ ዘለዉ ባክተርያ ዕድል ረኺቦም ንኽራብሑ፣ ኦክስጅን ንዕኦም ዝቐትል ስለ ዘይመፅእ ንኽራብሑ ዕድል ረኽቡ እሞ እቲ ሰብ ብኡ መጠን ይሓምም። ስለዚ ሳምቡእ ክሳዕ እቲ ናይ መወዳእታ ናቱ ሳይዝ ክገፍሕን ክፀብብን ክኽእል ኣለዎ። ኣየር ክኣትዎን ክወፅእን ክኽእል ኣለዎ። ኣብ መዓልትስ ኣብ ተወሰነ ግዜስ እዚ ዓይነት ባህርያት ክህልወና ኣለዎ። እዚ ከዓ ብምንታይ ዝመፅእ? ጉያ ክኸውን ይኽእል እዩ፣ ዋላ ከምዚ ኖርማል ናይ ኣይሮቢክስ ዓይነት ክኸውን ይኽእል እዩ። ኣብ ገዛና ንገብሮ ገለ ምንቅስቃሳት ክኸውን ይኽእል እዩ። ዋላ ኣብ ዕዮና እውን ኣብቲ ንሰርሖ ስራሓት ገለ ጉልበታዊ ነገራት እንዳሓወስና እንድሕር ንኸይድ ኮይና ንስርዓተ ምስትንፋስ ብጣዕሚ እዩ ጠቓሚ። ብሓፈሽኡ ኣመጋግባ ግን እቶም መኣዛውያን መግብታት ንኩሉ ሰብነት ስለ ዘገልግሉ፣ ሳምቡእና ከዓ ከምቲ ካልእ ሰብ ንህና መኣዛዊ መግቢ ክረክብ ይግብኦ እዩ። ኣብ ጥዕና ሕማማት ስርዓተ ምስትንፋስ ጸረ ባልዕ መድሃኒታት ክለዓሉ ባህርያዊ እዩ። ጸረ ባልዕ መድሃኒታት ብዘይግቡእ መርመራ ሓካይምን ትእዛዝን ዝኾነ ሰብ ክወስዶም ዘይብሎም መድሃኒታት እዮም። መድሃኒት ብሓፈሻ እውን እንተኾነ ብዘይ ሓኪም ትእዛዝ ክውሰድ ግጉይ እዩ። ብደረጃ ዓለም ኣብ ተጠቃምነት መድሃኒት ዝተኸስተ ግጉይ ኣገባባት ገለ ሕማማት ተጻዋርነት ንመድሃኒት ከጥርዩ ኣኽኢሉ። ኣብዚ እዋን እዚ ሕማማት ቲቢ ከም ኣብነት ምስ እነልዕሎ ብግቡእ ሕክምናዊ ኣልያ ክፍወስ ዝኽእል ሕማም ክነሱ ኣብ ገለ ሰባት ክፍወስ ዘይክእል መልክዕ ዝሓዘ ሕማም ቲቢ ከም ተርእዮ ብደረጃ ዓለም ይኽሰት ኣሎ። ኣብ ሃገርና እውን ተመሳሳሊ። እቲ ዝኸፍአ ናይዚ ክስተት ከምዚ ዝኣመሰለ ተጻዋርነት ዘጥረየ ሕማም ቲቢ ዘለዎ ሰብ ዘመሓላልፎ ሕማም ተመሳሳሊ ምዃኑ እዩ። ኣብዚ ሕክምና ኩሉ ግዜ ካብ ሓሚምካ ሕክምና ተኸናኺንካ ጥዕና ዝብል መምርሒ እዩ ዘሎ። ብፍላይ ኣብዚ ሎሚ እዋን እቶም ዘስግኡና ዓይነት ሕማማት መን እዮም እንተኢልና ናይ ስርዓተ ምስትንፋስ ብቐንዱ ቲቢ እዩ። ቲቢ ኣቐዲሙ ሓንቲ ቲቢ ኢና ንፈልጥ ነርና። ዓመትን 2 ወርሕን ተሓከም፣ 8 ወርሒ ተሓከም፣ 6 ወርሒ ተሓከም፣ ሓዊኻ ኢኻ ትኸይድ። ሎሚ ግን እንታይ ኮይኑ MDR ዝበሃል ዓይነት ሕማም ቲቢ መፂኡ ኣሎ። እዚ MDR ከምቲ ናይ ቀደም ቲቢ ዝፈልዮ ነገር እንታይ እዩ? ነቶም ኣብዚ ዓለም ዘለዉ ንቲቢ ክሕክሙልና ኢሎም ዝተማሃዙ መድሃኒታት ንኩሎም ለሚድዎም። ብፍላይ ነቲ ሪፋምፒሲን ዝበሃል ከኒና ንዑ ስለ ዝለመዶ ብደይ ብኡ ከዓ ክሕከም ኣይክእልን እቲ ቲቢ። እዚ ከዓ ብምንታይ መፂኡ? ሰባት ይጅምርዎ እሞ ግዜ ምስ ነውሖም የቋርፅዎ። እቲ ምቁራፅ መድሃኒት ነዚ MDR ዝበሃል ንምምዕባል ዕድል ከፊቱ። እቺ ሓደ ብMDR ቲቢ ዝሓመመ ሰብ ንኻልእ ሰብ እንድሕር ቲቢ ይመሓላሊፉሉ MDR ቲቢ እዩ ዘመሓላልፈሉ። ስለዚ ኣብቲ ናይ ምክልኻል ዝያዳ ፀቒጥና ክንሰርሕ ኣለና ንብል ነዚ እዩ። ሓደ MDR ቲቢ ዝሓመመ ሰብ ኣብ ገዛና እንተሎ ኩላታ ስድራ ተለኪማ ኣላ። ኣይፍወስን እዩ፣ ኣይሓውን እዩ እቲ ሕማም። ንዕኡ ዝኸውን መድሃኒት ኣይተረኽበን ኣሎ። ኣብ ሃገርና እዚ ሕማም ዘሎ ኣብ ኣውቶቡስ እንድሕር ንዓፁ ኣለና ኮይና እቲ MDR ዘለዎ ሰብ ኣለኒ እንዳበለ ኣብ ኣውቶቡስ ኣይስቀልን እዩ። ዋላ ንሱ እውን ዘይፈልጦ ክኸውን ይኽእል እዩ። ስለዚ ኣብ ኣውቶቡስ ተሰቒሉ ነታ ኩላ ኣብ ኣውቶቡስ ዘላ MDR ቲቢ እንድሕር ኣመሓላሊፉሉ ኩላታ ኣውቶቡስ ተሰኪማቶ እቲ ሕማም ኣብ ኩሉ ስድራ ቤት እያ ክትኣቱ። ኩሉ ስድራ ቤት ብኸምኡ ናይ ምጽናት ሓደጋ ከምጽእ ይኽእል ማለት እዩ። ስለዚ ኣብቲ ምክልኻል ዝያዳ ሕጂ ሓደ ሰብ እንድሕር ኢዳ ካብ 2 ሰሙን ንላዕሊ ሰዓል ኣለዎ፣ ረስኒ እንድሕር ኣለዎ፣ ክብደት ናይ ሰብነቱ ዝጎድል እንድሕር ኣሎ ኮይኑ፣ ዋላ ዓኺሉ እውን ካብ ዓኽትኡ ደም ዝመስል ዓኽታ እንድሕር የውፅእ ኣሎ ኮይኑ ቅልጥፍ ኢልካ ንሕክምና ምምፃእ።